ሉላ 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 ደሌ ቀቢፀያ ናበይ ኮና ቢላ እንታይ ዝገብሮ ነገሩ ንሜላ ሉላ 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 ደሌ ቀቢፀያ ናበይ ኮና ቢላ እንታይ ዝገብሮ ነገሩ ንሜላ ሉላ ሱኒ መዓልትዩ ሉላ ነበሐታ ንኮረኺበያ ከትከየት ትምህርታ ኮኸበይ ኮኸባ መስተዋሃሃደ ፍቕሪ ሓቲተያ ከምቲ ዘተለምደ ፍቓደኛ ኾይና ሕራ ኢላትኒ ብጣዕሚ ፈትየያ እሳውን ፈትያትኒ ቁፅራውን ጌርና ቀፂላ መንገዳ ሕልመውን ሓሊመ ክትመጽእ ክኸዳ ሉላ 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 ደሌ ቀቢፀያ ናበይ ኮና ቢላ እንታይ ዝገብሮ ነገሩ ንሜላ ሉላ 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 ደሌ ቀቢፀያ ናበይ ኮና ቢላ እንታይ ዝገብሮ ነገሩ ንሜላ ሉላ ቁፅራ ክልቴና ውና የኽበረትን ክጽበ ውዒለ ሉላ ኣይመፀትን ክደልያ ጀመርኩ ኣፈቐሮ ቦታ ሉላ ይረኸብክዋን ትርፊ መሓዙታ ደኻያ ኸሓትት ናብ ገዛ ኣምሪሐ ከኣቲ ከኣልኩ ንስድሪ ኣፈሪሐ ቆልዓውን ልኢኸ ፀዋዓያ ኢለ የላን ምስ በለኒ ናብ ገዛ ያቢእነ ሉላ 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 ደሌ ቀቢፀያ ናበይ ኮና ቢላ እንታይ ዝገብሮ ነገሩ ንሜላ ሉላ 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 ደሌ ቀቢፀያ ናበይ ኮና ቢላ እንታይ ዝገብሮ ነገሩ ንሜላ ሉላ ኣጋጣሚ ሰንበት ክዘውር ወፂአ ብማዕዶ ሓደዳ ዝተሰሪሑ ርአ ኣብኡ ዝነበሩ
قلعت صوعكو نايمن مرعايو إلى حددكو بهندبت شعو مرد أردوني مرعالو لا أيو إلهم نقروني كابتا عيلتي لبي مستسلمة يركب اللخو أباف دقنا يموت لولا